ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ሁላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣሪ ኣዝያ ጥዕምቲ ምሳሕ ወይ ድማ ድራር ክትከውን እያ። እሱ ድማ ካውሎ ካፑቺ ክንሰርሕ ኢና፣ ከምኡ እውን ስፒናች ማለት እዩ። ንዕኡ መባልዕቲ ድኾነና ድማኒ ባኒ ክንሰርሕ ኢና። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል እዚኣ ክትኮኑ ዕድመኩም። ነታ ደወል ብምጽቃጥ ድማ ኦል ድብል ጠዊቕኩም ኩሉ ግዜ ኣነ ሓደሽ ኣብ ዘውርደሉ ክመጸኩም ይኽእል እዩ ማለት እዩ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ኮመንት ኩሉ ግዜ የንብቦ እየ። ብጣዕሚ ሞራል ህበኒ፣ ብልቢ እየ ደመስግነኩም። ቀጺልና እምበኣረ ሕጂ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ ድገበርኩዎ ባኒ ክለውስ እየ፣ ቀልጢፉ ክበኹዓለይ ማለት እዩ። ኣብ ሓደ ዕሙቕ ድበለ ኩባያ ቁሩብ ልብጥ ዝበለ ማይ ክገብር እየ። ከምኡ ድማ ሓደ ማንካ ለቢቶ ማለት እዩ። ከምኡ እውን ሓደ ማንካ መዓር ክገብረሉ እየ። እቲ መዓር ቅያር ናይ ሽኮር ተጠቂመሉ ኣለኹ፣ ምኽንያቱ ነቲ ለቢቶ ሓፍ ክብል እንተ ደኣ ኮይኑ ዝኾነ ናይ ሽኮር ነገር ከድልየና ስለ ዝኾነ ማለት እዩ። እቲ ማይ ድማ ቁሩብ ልብጥ ዝበለ ክኸውን ኣለዎ። ዕርዲ ውዑይ እንተ ደኣ ኮይኑ ለቢቶና ሓፍ ክብል ኣይክእልን እዩ። ከምዚ ከዲነ እምበኣረ ሕጂ ሓንሳብ ብጎኒ ከጽንሖ እየ። ቀጺለ ነቲ ድለውሶ ሓደ ኩባያ ፊኖ ተጠቂመ ኣለኹ። እዚ ኩባያ ተጠቂመሉ ዘለኹ ናይ ቡን መስተዪ ማግ ተጠቂመ። ከምኡ ድማ ክልተ ኩባያ ድማ ስርናይ ተጠቂመ ኣለኹ። እዚ ኩባያ እዚ ትሪኦ ዘለኽን ማለት እዩ፣ መዐቀኒ ተጠቀምኩሉ። ንስኻትክን ኣብ ገዛ ዘለክን ዓይነት ክትጥቀማ ትኽእላ ኢኽን፣ ኩባያ ማለት እዩ። ከምኡ ድማ ሓደ ማንካ ሻሂ ጨው ገይረሉ ኣለኹ። ቀጺለ ኣርባዕተ ማንካ ዘይቲ ክገብረሉ እየ። ዝኾነ ዓይነት ዘይቲ ክትጥቀማ ትኽእላ ኢኽን፣ ኣነ ግን ዘይቲ ኦሊቭ ኦይል ገይረሉ ዘለኹ። ቀጺልና እምበኣረይ ዘይቲ ምስ ገበርኩሉ ሕጂ እቲ ለቢቶ ሓፍ ኢሉ ኣሎ፣ ከምዚ ትሪኦ ዘለኽን ኣብኡ ክገብሮ እየ። ናብኡ ምስ ሓወስኮ ድማ ሕጂ ክንለውስ ክንጅምር ኢና ማለት እዩ። መልወሲ ደድልየኒ ከዓኒ ማይ ጥራሕ እየ ተጠቂመ፣ ማይ ልብጥ ዝበለ ማለት እዩ። ኩሉ ግዜ ክንለውስ ከለና ውዑይ ማይ ክንገብር የብልናን፣ ምኽንያቱ ነቲ ለቢቶ ከደቅሶ ስለ ዝኾነ። ልብጥ ዝበለ ማይ ገይረ እምበኣረይ ክለውሶ እየ። እዚ ዝኾነ ናይ እንቃቑሖ ወይ ጻባ የብሉን፣ ኣብኡ ከሎ ንገብሮ ዘለና ማለት እዩ። ከምዚ ገይረ እምበኣረይ እቲ ዓቐን ናይ ማይ ድማኒ ከምቲ እቲ ቢሖቕ ዝደልዮ ማለት እዩ። ከከም እቲ ቢሖቕ ገሊኡ ቁሩብ ማይ ዝያዳ ሓተካ፣ ገሊኡ ቁሩብቲ ስለ ዝፈላለ ማለት እዩ። እንዳረኣና ከምዚ ትትሕዝ ምስ በለ እምበኣረይ ሕጂ እዚኣ ክትበኩዕ ክንገድፋ ኢና። እቲ ቢሖቕ ዕርዩ ዝለግብ ዓይነት ኣይኮነን፣ ቁሩብ ካብ ኢድና ይፈላለዩ። ዳሕራይ ምስ ሓፍ ምስ በለ እዩ ዝላጋገብ። ከምዚኣ ትሪኣ ዘለኽን እምበኣረይ ሕጂ ኣኽብብ ኣቢለ ከዲነ ክትበኩዕ ክገድፋ እየ። እሳ እንዳበኩዐትለይ ከላ ከዓ ሕጂ ነቲ ደድልየኒ ዝሰርሖ ንምሳሕ ዝኸውን ማለት እዩ፣ ንዕኡ ክሰርሕ ክጅምር እየ። መጀመርታ እምበኣረይ ካራይ ስለ ዝጎሰመት ንዓኣ ኣብሊሐያ ኣለኹ። ቀጺለ ካራይ ጽቡቕ ገይረ ሓጺበ ኣለኹ፣ ምኽንያቱ ኩሉ ግዜ ካራ ከነብልሕ ከለና ኣብቲ ካራና ሓጺን ስለ ዝተርፍ ማለት እዩ፣ ናይቲ ደብላሕናሉ ክንሓጽቦ ኣለና። ቀጺለ ፍርቂ ሽጉርቲ ተጠቂመ ኣለኹ። እዚኣ ሽጉርቲ ፍርቃ ተጠቂመላ ኣለኹ፣ ፍርቃ ከዓ ካልእ ክሰርሓላ እየ ማለት እዩ። እቲ ሽጉርቲ ንቑመት እየ መቲረዮ ዘለኹ፣ ኣብኡ ከሎ መቲረዮ ኣለኹ። እዚ ዘርእየክን ዘለኹ ናይ ክሽነ ወረቐት ሶፍት ማለት እዩ። ነቲ ጣውላ ሸተት እንዳበለ ኣየትዕበክንን። ማይ ቁሩብተይ ጌርክን ኣብኡ ትገብሮ። ብድሕሪኡ እቲ ጣውላ መምተሪኽን እንተ ደኣ ጌርክንኦ ከምዚ ክትመትራ ከለኽን ሸተት እንዳበለ ኣየትዕበክንን እዩ ማለት እዩ። ቀጺለ እምበኣረይ ሰለስተ ካሮት ዕብይ ድበላ ማለት እዩ፣ ብጎኒ ንኸቢብ መቲረየን ኣለኹ። ከምዚ ገይረ ከዓ እሳተን ኣዳልየን ኣለኹ ማለት እየ። ኣብ ካልእ ሸሓነ ክገብሮ እየ። ቀጺለ እዘን ትርእየን ዘለኽን ጉዕ ማለት እዩ፣ እቲ ርእሱ ጥራሕ ከልዕሎ እየ። እንተ ደኣ ንስኻትክን ክትመትርኦ ደሊኽን ክትመትርኦ ትኽእላ ኢኽን። እዚ ሕጂ ኣዳልየ ኣለኹ ማለት እየ። ቀጺለ እቲ ኣቐዲመ መቲረዮ ኣብ ባዴላ ገይረዮ ዝነበርኩ ሽጉርተይ ዘይቲ ገይረ ከቐልዎ እየ። ከምዚ ገይረ ድማ እንዳ ከቐልዎ እየ ቀጺለ። ሕጂ እዚኣ ትሪኣ ዘለኽን እታ ካብሎ ካቡቺ ዝጥቀመላ ዘለኹ ዓቐና ማለት እያ። ንስኻትክን ከከም ዝደለኽንኦ ዕብይ ዝበለ ንእስ ዝበለ ክትጥቀማ ትኽእላ ማለት እዩ። እዚ ኣመታትራ ድመተርኩሉ ድማኒ ንቁመት ማለት እዩ። ኣድቀቕ ኣቢለ ዘይኮንኩስ ንቁመት ንውሕ ንውሕ ዝበለ ገይረ መቲረዮ ኣለኹ። ንዕኡ ድማ ኣብ ዕሙቕ ዝበለ ሸሓኒ ገይረዮ ኣለኹ ክሓፅቦ ማለት እየ። ኣመታትራ ከከም ዝደለኽንኦ፣ ካብዚ ፍርይ ዝበለ ካብዚ ንእስ ዝበለ ከከም ድሌትክን ማለት እዩ። እዚ ሕጂ መቲረ ወዲኤ ክሓፅቦ እየ። እቲ ሽጉርተይ ድማኒ ቁሩብ ከምዚ ናብ ቡኒ ክኸይድ ምስ ደለየ ቀፂለ እቲ ካሮት እትየ ነቲ ካሮት ኣብኡ ከቆልዎ እየ። ኣብ ካልእ ድስቲ እምበኣር ሕጂ እታ ፍርቂ ሽጉርቲ ኣቐሚጠያ ዝፀናሕኩ ብደቂቕ መቲረ ንዓኣ፣ እዚኣ ከዓ ነታ ስፒናች መስርሒ ትኾነና ማለት እዩ። ዘይቲ ገይረ ከቆልዎ እየ ነቲ ሽጉርቲ። ኣብ ገዛና ኩሉ ግዜ ከምዚ ኢና ንገብር። ናይ መዓልታዊ ንጥፈታት ኣብ ኩሉ ገዛ ደሎ ማለት እዩ። ክልተ ሰለስተ ድስቲ ሰኽቲትካ ኢኻ ትሰርሕ። ከምዚ እምበኣር ነቲ ካውሎ ምስ ሓፀብኩ እምበኣር እዚኣ ትሪኣ ዘለኽን መፅፈፊት እያ። ነቲ ማይ ፅሙቕ ኣቢላ ተውፀልካ ማለት እዩ። ምክንያቱ ካውሎ ኩሉ ግዜ ምስ ሓፀብናዮ ቀልጢፉ ኣይነቅፅን እዩ እቲ ማዩ። ከምዚ እምበኣር እቲ ካሮት ቁሩብ ቁልው ምስ ኣበልናዮ ናብ ምብሳሉ ምስ ከደ ማለት እዩ ነቲ ካውሎ ክንገብሮ ኢና። እቲ ፍርቂ እየ ገይረዮ ዘለኹ ምክንያቱ እቲ ቦታ ስለ ደይኣክል ማለት እዩ። ቀፂለ ነተን ኣቐዲመ ጫፈን ኣልዒለየን ዝነበርኩ ጉዕ ክገብረን እየ። እቲ ካውሎ ቁሩብ ሙት ምስ በለ ማለት እቲ ብዝሑ ጉድል ምስ በለ ነተን ዝተረፋ ከዓ ክገብረን እየ። ኣብታ ካልአይቲ ድስቲ ድማኒ ሕጂ ጥሑን ስጋ ተጠቂመ ኣለኹ። ንስኻትክን ኣብዚ ምታሩ ወይ ድማ ኣዕፅምቲ ዘለዎ ክትጥቀማ ትኽእላ ኢኽን ከከም ዝደለኽንኦ ማለት እዩ። ከምዚ ገይረ ነቲ ጥሑን ስጋ ምስ በታተንኩ ከዓኒ ሕጂ ሓንሳብ ክሳብ ድበስል ክገድፎ እየ። ነታ ካውሎይ ድማኒ እንዳሕበርኩ ማለት እየ። ኩሉ ግዜ ካውሎ ክንሰርሕ ከለና ኣብ ግፍሕ ዝበለ ከምዚ ባዴላ መሳሊ ተተጠቀምና ዝበለፀ ማለት እዩ። መቸም ካውሎ ኣሰራርሓ ደይክእል ኣሎ ኢለ ኣይኣምንን እየ፣ ግን ከም መዘኻኸሪ ማለት እዩ። ቀፂለ እምበኣር በርበረ ፀሊምን ጨውን ገይረሉ ኣለኹ። ፃዕዳ ሽጉርቲ ክገብረሉ እየ ኣብ መጨረሽታ ማለት እዩ። ሕጂ ቁሩብ ፀኒሐ ክገብረሉ እየ። ፓውደር ስለ ዝተጠቀምኩ እየ ንድሕሪት ገይረዮ ማለት እየ። ኣፍታ ካልአይቲ ድስተይ ከዓኒ ሓደ ማንካ በርበረ ገይረሉ ኣለኹ። እዚ ንኽቆሎ ድማኒ ማይ እንዳንጠብኩ እቲ በርበረ ከቆልዎ እየ። ከምዚ እምበኣረይ ሕጂ እቲ ብሓንቲ ድስትና እታ ናይ በርበረ ናይ ስፒናች ተቆልዋ ኣላ። እቲኣ እውን በቃ ዳርጋ እንዳኣኸለት እያ። ሕጂ ፃዕዳ ሽጉርቲ ጥራሕ እዩ ዝተርፋ። እንተ ደኣ ፍሬሽ ፃዕዳ ሽጉርቲ ኣለክን ኮይኑ ፍሬሽ ተጠቀማ። ኣነ ወዲአ ኮይነ እየ ሓንቲ ተሪፋ ንላ እቲ ብሓንሳብ ዝሰራሕናዮ ማለት እዩ። ንሳ ከዓ ናብታ ስፒናች ስለ ዝደለኽዋ እየ። እንተ ደኣ ደሊኽን ክሰርሕ ከለኹ ክቐድሖ እንተ ደኣ ደሊኽን ሼር ክገብረክን ኣብ ኮመንት ፀሓፋለይ ኢኽን። ቅድሚ ሕጂ እኳ እተየ ኣለኹ፣ ግን ከም ካልኣይ እንተ ደኣ ትደልያ ኮንክን ማለት እዩ ንገራኒ ኢኽን። ኣፍታ ድስቲ እምበኣሪ ኣፍታ ናይ በርበረ ድገበርኩላ ናይ ስፒናች ኮሚደረ ገይረላ ኣለኹ። ኣብዚ ሕጂ ፃዕዳ ሽጉርቲ ምስ ኣእተኹሉ እቲ ካውሎ በቃ ኣጥፊእዮ ኣለኹ። ምክንያቱ ቀልጢፉ እዩ ዝበስል። ከም ናይ ዓድና ፍንትር ድበለ ኣይኮነን፣ ግዜ ደይወስድ ዓይነት ኣይኮነን። ቀልጢፉ ስለ ዝበስል ሙት ከይብል ማለት እዩ። ኣብዚ ከዓኒ ኣርባዕተ ድንሽ ይመትር ኣለኹ። እዚ ሕጂ ነቲ ካውሎ ድኸውን ማለት እዩ። እዚ ከዓ ኣብ ኤር ፍራየር ኢና ክንቀልዎ፣ ኣብ ዘይቲ ደይኮነስ ኣብ ኤር ፍራየር ኢና ክንቀልዎ ብላዕሊ ድኸውን ማለት እዩ። ነቲ ድንሸይ እምበኣረይ ከም ዝረኣኽንኦ ገይረ ምስ መተርኮ ሓደ ማንካ ዘይቲ ገይረ ከምኡ ድማ ቁሩብ ጨው ክገብረሉ እየ። እዚ ሕጂ ብሓንሳብ ከምዚ ጌርና ሕውስ ሕውስ ኣቢልና ኣብ ኤር ፍራየር ኣብዚኣ ክቐልዎ እየ ማለት እዩ። ከምዚ ክንገብር ከለና ከዓኒ ዘይቲ ብብዝሒ ዘለዎ ዘይቲ ኣይንምገብን ኢና። ቀፂለ እምበኣረይ እታ ሓንቲ ጉዕ ድማ ናፍታ ናይ ስፒናች ገይረ ኣለኹ። ከምዚ ትሪኦ ዘለኽን እምበኣር እቲ ኮሚደረይ ብስል ምስ በለ ማለት እዩ። እቲ ስፒናች እዚ ቤቢ ስፒናች እየ ተጠቂመ ዘለኹ፣ ንኣሽቱ ማለት እዩ። ንስኻትክን ዓቢ እንተ ደኣ ረኺብክን ንዕኡ ክትመትርኦ ትኽእላ ኢኽን። ኣነ ግን ኣይመተርኩን፣ ምኽንያቱ ንኣሽቱ ስለ ዝኾነ። ንዕኡ እውን ሓፂበ በታ ኣቐዲመ ደረቐኹን ናይ ሳላጣ መፅፈፊት ብኣ ገይረ ኣንቂፀዮ ኣለኹ። እቲ ዓቐን ንጥቀመሉ ስፒናች እምበኣረይ ከከም ዝደለናዮ ማለት እዩ። ኣብዚ ዓዲ እኳኒ ኩሉ ተሓፂቡ ሬዲ፣ ንክብላዕ ሬዲ ኮይኑ ኣሎ ይብሉኻ እዮም። ግን ንስኻ ኣብ ገዛ ዝያዳ ትተኣማመን ማለት እዩ። ባዕልኻ ኣብ ገዛ ክትሓፅቦ ከለኻ ኣነ እውን ሓፂበ እየ ዝገብሮ ዘለኹ። እሱ እውን ዕርዩ ማይ ስለ ዝነዝዕ ድማ በታ መፅፈፊት ናይ ማይ ከዓ ኣፅፊፈዮ ኣለኹ ማለት እየ። ከምዚ ከዓ ንሕጂ ትሪኦ ኣለኽን ቀልጢፉ ሙት እዩ ድብል ስፒናች ወላ ሓምሊ፣ ኩሉ ቀልጢፉ እዩ ሙት ድብል። ኣብ መጨረሽታ እምበኣር ሕጂ ሓንቲ ፃዕዳ ሽጉርቲ ገይረ ኣለኹ። እዚኣ ተሪፋ ዝነበረት ማለት እያ ናይ መጨረሽታ። ናብዚኣ ከእትዋ ኢለ ደፅናሕኩ እያ። ከምኡ ድማ ጨው ገይረሉ ኣለኹ። ሕጂ ነታ ፃዕዳ ሽጉርትና ሓንሳብ ክትመክኽ ክንገድፋ ኢና ማለት እዩ። እዚ ግዜ ኣይወስድን እዩ፣ ቀልጢፍካ ክትሰርሖ ትኽእል ማለት እዩ ብሓፂር ግዜ። ከምዚ ድማ እታ ፃዕዳ ሽጉርቲ መኺኻ ኣላ። ከምዚ ገይረ ሓንሳብ ሕውስ ሕውስ ኣቢለ ሓንሳብ ጣዕሚ ንክወስድ ሓንሳብ ክገድፎ እየ ማለት እዩ። ፃዕዳ ሽጉርቲ መቸም ከም ፍሬሽ ድመስልዎ የለን። ብጣዕሚ እዩ ደጥዕሞ ንምግብታት። ከምዚ ድማ ሓንሳብ ቁሩብ ብስል ምስ በለት ኦልሬዲ በሲሉ እንድዩ፣ ዕሪ ምብሳል ኣይደልን እዩ ስፒናች፣ ግን ናይቲ ፃዕዳ ሽጉርቲ ጣዕሚ ምስ ወሰደ ኣጥፍእያ ኣለኹ ማለት እዩ። ከምዚ ከዓኒ እዚኣ ቢሖቕና ሓፊላ ትሪኣ ኣለኽን። ሕጂ እዚ ክንሰርሖ ኢና ማለት እዩ፣ በኺዑ ስለ ዘሎ። ከምቲ ኣቐዲመ ዝበልኩን ምስ ለወስናዮ ሓፍ ምስ በለ እዩ ድተሓሓዝ ዝበልኩን ቁሩብተይ ሕሩጭ ክገብረሉ እየ ንኢደይ፣ ኣብ ኢደይ ጥበቕ ጥበቕ ስለ ዝብል ዝነበረ ማለት እዩ። ኣብዚ ሕጂ ከከም ዝደለኽንኦ ዓቐን ክትገብራ ትኽእላ ኢኽን። ኣነ ኣብኡ ከለኹ ኣኽብብ ኣቢለ እየ ገይረዮ፣ ከምዚ ብናይ ኢደይ ዓቐን እንዳወሰድኩ። ንስኻትክን ከከም ዝደለኽንኦ ዓይነት ፎርማ ክተውፃሉ ትኽእላ ኢኽን፣ ወይ ድማ ከተዕብዮ ከተንእስኦ ትኽእላ ማለት እዩ። ከም ናትክን ምርጫ ይኸውን። ከምቲ ድበልኳን ኣነ ብናይ ኢደይ ግምት ወሲደ ንኹላተን ከምዚ ገይረ ከኽብበን እየ። ከምዚ እምበኣረይ ኩላተን ኣኽቢበ ምስ ወዳእኹ እምበኣር ሕጂ ኣብ ባዴላ ፓርችመንት ፔፐር ገይረ ሕጂ ከዳልዎ እየ ማለት እዩ። እዚ ብላዕሊ ድኸውን ማለት እዩ። እዚ ፓፕሲድ ዝበሃል። ከምኡ ድማ ኦት ተጠቂመ ኣለኹ። እዚ ድማ ፍረ ዱባ፣ ኩሉ ደለክን ኣብ ገዛ ጥረታት ክትጥቀማ ትኽእላ ኢኽን። እንጣጢዕ ወይ ስምስም ወይ ሓበ ሶዳ፣ ኣበሱዳ ማለት እዩ። ከም ዝደለኽንኦ ክትጥቀማ ትኽእላ ኢኽን። ነዚ እምበኣረይ ኩሉ ከምዚ ገይረ ብኢደይ ክሓዋውሶ እየ። እዚ ሕጂ ብላዕሊ መሸለሚ ንገብሮ እዩ። እዚ ከም ምርጫ ክትገብርኦ ወይ ክትገድፍኦ ከዓ ትኽእላ ኢኽን። ቀፂለ ኣብ ሓደ ዕሙቕ ዝበለ ድማኒ ንእሽተይ ሸሓኒ ማለት እዩ ማይ ገይረ፣ ከምኡ እውን መልከይ እዚ ሲሊኮን ብራሽ ሒዘ ኣለኹ። ምኽንያቱ መጀመርታ ካብቲ ማይ ገይረ ዳሕራይ ናብቲ ጥረታት ኣዳልዮ ዘለኹ ክሕዘለይ ማለት እዩ። እዚኣ ሕጂ እዛ ባኒ ሙሉእ ሙሉእ ናይ ጾም ማለት እያ። ዝኾነ ዓይነት ናይ እንስሳ ወይ ጻባ ድዩ ወላ እንቃቑሖ ኣይኣተዋን። ሕጂ ብዚ እንተ ደኣ ደሊኽን እቲ ባኒ ቁሩብ ቅይሕ ዝበለ ክኸውን እንተ ደኣ ደሊኽን ኣብኡ ልዕሊኡ ኣክንዲ ማይ ጻባ ክትጥቀማ ትኽእላ ኢኽን። እቲ ጻባ ንልኽዮ ቁሩብ ቅይሕ ስለ ዝብል ማለት እዩ። ከምዚ ትሪኦ ዘለኽን እምበኣረይ እንዳለኸኹ ኣብኡ ኣብ ኢድካ ስለ ዝለግብ እንዳገበርኩ ኩላተን ወዲአየን ኣለኹ። ከዲነ እምበኣር ድሕሪ 20 ደቂቕ ከምዚ ገይረ ንኹላተን ከምዚ ገይረ ዝርግሕ ዝርግሕ ከብሎ እየ፣ ምኽንያቱ ስለ ዝተኣኻኸብ ማለት እዩ። ከምቲ ኣቐዲመ ድበልኩ ንስኻትክን ከም ዝደለኽንኦ ዓይነት ፎርማ ወይ እቲ ምልካይ ከም ድሌትክን ማለት እዩ ክትገድፍኦ ወይ ክትገብርኦ ትኽእላ ኢኽን። ከምዚ ከዓ ሕጂ እዚ ሬዲ ኮይኑ ኣሎ ናብ ፎርኖ ክኣቱ። ኣብ ፎርኖ ካብ 350 ፋረናይት ማለት እዩ ክሳብ ደቂቕ ድማ 40 ደቂቕ ኣቢሉ ክወስደሉ እዩ። እዚ ድማ እቲ ድንሽና በሲሉ ኣሎ ማለት እዩ። ዝቐለናዮ ሕጂ ኣብ መጨረሽታ ክንቅርብ ከለና ብላዕሊ ክንገብረሉ ኢና። ኣቐዲምና እንተ ደኣ ጌርናዮ ሙት ከይብል ማለት እዩ። ከምዚ ድማ ባንና ወፂኡ፣ ምሳሕ ተዳልዩ ኣሎ። እዚኣ ከምዛ ትሪኣ ዘለኽን ካውሎ ማለት እያ። ኣዝያ ጥዕምቲ ካውሎ ብድንሽ ዝገበርናያ። እዚኣ ድማ ስፒናች ብጥሑን ስጋን በርበረን ዝሰራሕናዮ ኣዝዩ ጥዕም ማለት እዩ። እዚ እውን እቲ ባኒ ዝገበርናዮ ማለት እዩ። እዚ ድማ ንዕኡ መባልዕቲ ድኾኖ፣ ምኽንያቱ ብዙሕ ሽኮር ገለ ስለ ዘይብሉ ምስ ጨው ነገር ዘለዎ ክንበልዖ ወይ ንቁርሲ ወይ ንምሳሕ ድኾነና ክንጥቀመሉ ንኽእል ማለት እዩ። ከምዚ ቅያር ኾነና ማለት እዩ። ሓንሳብ ሓንሳብ ባኒ ትጥቀም ኢኻ እንጀራ እንተ ደኣ ዘየለ ማለት እዩ፣ ወይ እንተ ደኣ ደይሰንከትካ ደይበኹዐ፣ ኩሉ ግዜ ኣብ እንዳ ሓበሻ ገዛ ግድን እንጀራ ኣሎ እንድዩ። ኣጋጣሚ ኮይኑ እንተ ደኣ ደይበኹዐ ኮይኑ ወይ ደይሰንከትካ ከምዚ ጌርካ ባኒ ክትገብር ትኽእል ማለት እዩ። እዚ ድማ ንምሳሕ ኢለ ዝገበርኮ ባኒ ነይሩ። ከምዚ ከዓኒ ኣዝዩ ጥዑም መግቢ ሰሪሕና ማለት እዩ። ናይ ኣሕምልቲ ዘለዎ እቲ ሓንቲ እታ ስፒናች እውን ብዘይ ስጋ ክንገብራ ንኽእል ኢና። እንተ ደኣ ስጋ ተጠቂምና ከዓኒ ፍልይ ዝበለ ጣዕሚ ይህልዎ ማለት እዩ። ናይ ጾም ክትገብርኦ እንተ ደኣ ደሊኽን ብዘይ ስጋ ክትገብርኦ ትኽእላ። እቲ ባንና እምበኣር ረኣይኦ ምፍኳሱ ኣዝዩ ብጣዕሚ ፎኪስ ኮይኑ ኣሎ። ብጣዕሚ እዩ ደስ ዝብለካ። እቲ ጥረታት እውን ዳርጋ ኩሉ ይሕዝ እዩ ከምዚ ትሪኦ ዘለኽን፣ ብጀካ ሓደ ክልተ ዕርዩ ደይሓዘ ማለት እዩ። ኣብቲ ሓፍ ምስ በለ ለኻ ጌርናሉ ሓፍ ምስ በለ ካልኣይ ግዜ ስለ ንፀቕጦ ይሕዝ እዩ ኩሉ። ሓደ ክልተ ደይሕዝ ድወድቕ ገለ ተሎ እምበረይ ኩሉ ኣብኡ ይለግብ እዩ። ከምዚ ድማ ረኣዮ እቲ ባኒ ምፍኳሱ ኣዝዩ እዩ ደስ ዝብለካ። እዚ ሕጂ ንቁርሲ ንምሳሕ ክትጥቀመሉ ትኽእል ኢኻ። ከም ናይ ዓድና ጣዕሚ ዘለዎ ባኒ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ ገብር። ክሳብ ብኻልእ ቪድዮ ድምለሰኩም እምበኣረይ ንኹላትኩም ኣብ ዘለኹሞ ሰሰናዩ።